سلام عم يدخلوا كبرات كبرانن ازي برايم تقرنيايو نحزي زوارنا لكم معوالتات كنا كافلكم نا كانالنا سبسكرايب بمقبار بيسب تدخلوا دما نعدمكم. أبي حمد بس فصمو متقعت درون 16 سراويت كم زقتل معقل زينا فرنسا حبيروم معقل زينا أقلقلوت فرنسا إتا مبقسيا بعل زي تقسا درون أب عفار أب بالعلي زينا برسراويت تقراي بس فصمت متقعتي أستات 16 سراويت استقتلوا قوينهم 20 خلتن دما قدعات كم زبس حميا سبسي بازلام نزي مرقاقز دما كابل علواي سراويت تقراي حدا زخون أكل كم زرار بس قلزت إتا معقل زينا يخون برت متقعتي أب قزات تقراي كم زي تفصم أرقاقز اللخو كتبلها سبسي بازلهم أب زحلف السمون ربوع سراويت تقراي كاب عفار زلو عطوتون كوسا تفصمو دحري دما قبر ملسي كيبنا بعفار بمئتاو بمورتارن زو 23 زكايو متقعت سعيبو نبرتي كم استفناقلو يزقلز كاب أديس أبا استلأخت درون دما أب لعلي سراويت تقراي متقعتي أكايرا من بارا يذكريم اتي متقعتي حوحات مقلز ياوسيو لو كوانت نبرا اتي زبزح قدعت قنب بعل تقيسو آي قلز نيروم اتي معخل زينا اتي استخايد متقعتي أملكيتو أب سمين إتيبيا زمعبل زلو داقما يسقات خناتن زلنا حبريتان بزبل سبزاب زكالحو حبريتا جن 16 زخونو عطوقات كم استقتلو اتوم عطوقات دما كاب وغن تقراي مخانميو أملاقيتو زلام AFP فرنساي وكيل زينا بمتقاس حاد العلواي بعال سلطان تقراي كم فلفل توكيسو كم زحبرون تخوينو اتي منكس فيدرال إتيوبيا أب لعل حالتات تقراي بزحلف سومون فسيمو استبهال متقعتي درون أب كلل تقراي كم زي تفصم زحبر خوينم أب دوبات عفار آتيوم أب لعلي سفر عطوقات كم استفصم أيو اتشو مكتقاس زيدا لي بعال سلطان أقالي حزنلهم وسيخو دما اتي متقعتي درون أب لعلي دوب تقراي أنفت كل العفار آتيوم سفيرهم زينبر عطوقات حالتات تقراي كم استفصم أي تقيسو زلهم باتي متقعتي درون نزي 16 عطوقات كم زموتو 20 خلتن دما كم زقوسلو يأملاقيتو زلهم اتي وكل زينا أبزي قداي زي كاب حلفتي منكس فيدرال حبريتا حاجتو ملاش كم زي رخبا يقليسو زلهم يخون برتهم عطوقات نابلت صوعهم TDF ديوم TPF بوعل زتاقلس حبريتا يلانيوم كاب وغن تقراي تي متقعتي دحري مفتصامو أب لعلي TDF قدعات كم زبازح تقليسو نيريم كاب زي حلفون دحري تي متقعتي أبون برحو واحد دكتور دبرسون قبر ميكيل ناب منكس فيدرال دويلو بزعباتي متقعت حاتيتو كم زنبرا تقليسو نيريم بوغن منكس فيدرال دما أبتي بوتا زنقصاقسو عطوقات نيروم فانو مسيلو مناينا متقعتي فتصيمنا زبل ملاش كم زتوهابو زرخبنا يو حبريتا أملاقيتو BBC ون بزعباتي متقعت درون نسب مزي مكلخال سراويت حاتيتو كم زرخبو حبريتا أب زدلنا يو اوان بعلنا كنقلصينا زبل ملاش كم زتوهابو يقليسو نيروم اتي ملاش زي بزعباتي استفصم متقعتي زقلص فنጭ زملاخت ايخونن ازازي اتوم اب حرامري زلو عطوقات زخونه جنرال ودان طرو بوغنو بزعباتي متقعتي بزح افلطو كم زيبلون كوتاس كم سبو بمحبره مرهبتات طراح كم زسمعو يقليسو نيروم بوغن منكس فيدرال بزعباتي متقعتي كسابلوم علت زتوهاب زخون عينت مجلص يلنيوم ازين منتاي كخون تدلي زبلنا يو حدا غداي تግራይ بقرب زكتاتل بعلمويا ابي نتي متقعتي حلفنت اندحر داوسيدو قليل زي بحال ناي دبلوماسي صعنتو كبصحو يخيل يكبل حسابو كفيلنا لهم اتي بعلمويا وسخو اتي اكايدا ابل علي تግራይ حيلاو صعنتون مفتار زتقملو كان تخونم يخون امبر بمحبرسب عالم اتي متقعتي كاب ماخلاي منغسي استفنو مخانو بعلي كفلت ايتدلين كبل يغلص مخنياتو دما عالم زفتو علي بريتوريا نحلو بعلي تግባራዊ سጉمتي مجمارو كابزي حليفون مستي اب غداي حسب زغبر زلو متحننا دبلوماسياوي كيسارا كسعبلو كم زخليو غليصو زلام نزي متقعت تسعبو مع خلاص زين عالم ان زبزب اوكوان تخونا ناي منغس ايتيوبيا هونتا كرخبا كم زي خال اين زصبصبا زلوام فرنسا 24 سبال حدا مع خل زينا ابي اتي متقعتي مرمرو مهلاو كم زغلصل يو حبيرو زلام ازي خمزلون هالو دما وعلي بريتوريا زملكتو اكاتعت غدايات يلعليهم زلوم ابي حمد قدمي خلتقنا اب بايتو هاجرو قريبو اب زسمع مدره اب بريتوريا مسؤول كسبات امبر مستكال حوحات يفرمخون اتم زفرمو صادقانن جيتاچونا سفا برهان مسالو زبل مغلጽ يهبو منبارو ذكر خوينم غزاوي منكس تግራይን حوحاتن دما مسؤول كسبات يفرم مالت نسمعنت بريتوريا افيسو يالخو ايسرحلونيم كم مبال يزقصر ازي دما ان داغماي دماو خنات معداميو زبل ترير غبر ملس يهبوم كم زنبرو دما يفلطيم برك زبلو تغارون ايتيوبيانن سمعنت بريتوريا قند تلخو تمزابلتي ናብ ቤት ንብረቶም ምምላስ ምዃኑ ገይሮም ይርድእዎ እኳ እንትኾኑም ይኹን እምበር እቲ ስምዕነት ፕሪቶሪያ ካብዚ ዝሓለፈ ዝኸይድ ምዃኑን ካልኦት ዓበይቲ ጉዳያት ዘቃልል ከም ዝኾነ ይዝግለጽ ካብዚኣቶም እቶም ቀንዲ ኣዕኑድ እቲ
ስምዕነት ፕሪቶሪያ ዝኾኑ ተኽሲደው ናይ ምባል ስምዕነትን ምቋም ግዝያዊ ምምሕዳር ትግራይን ዝርከብዎም እኳ እንተኾነ ቀዳማይ ሚኒስትር አብይ አሕመድ ስምዕነት ፕሪቶሪያ ምስ ሕወሓት ወይም ድማ ምስ ናይ ትግራይ ትካል ኣይፈረምኹን ማለቱ ብስምዕነት ፕሪቶሪያ ኣይቀየድን እየ ማለቱ ምዃኑ ድማ ይገልጽዮም ዘሎም ስምዕነት ፕሪቶሪያን ተፈሪሱ ውዕሊ ምቁራጽ ተኽሲ ተጣሒሱ ኣሎ ማለት ስለዝኾነ እምበኣር መንግስቲ ኢትዮጵያ ኣብዚ ሓፂር ግዜ ምናልባት እውን ኣብ ውሽጢ መዓልታት ኣብ ልዕሊ ትግራይ መጠነ ሰፊሕ መጥቃዕቲ ክፍጽም ተዳልዩ ከም ዘሎ ዘነጽር ምዃኑ እዮም ተንተንቲ ዝገልጹ ዘሎም ምስ መንግስቲ ኢትዮጵያ ወጊኑ ዘሎ ጀነራል ዮሃንስ ገብረ መስቀል ቅድሚ ኣስታት ክልተ ወርሒ ኣቢሉ ኣብ ዝሃቦ መግለጺ ኣብ መንጎ ትግራይን ፌደራል መንግስትን ዝተኣወጀ ኩናት ይቕጽል ኣሎ ስምዕነት ምቁራጽ ተኽሲ ጥራሕ እዩ ጸኒዑ ዘሎ ክብል ዝሃቦ መግለጺ እውን ብወገን ፌደራል ኩናት ናይ ምቕጻል ድሌት ከም ጸንሐ እዩ ዘመላኽት ሰበስልጣናት ብልጽግና ደጊሞም ዝሕብርዎ ዘለዉ ንሱ ከም ዝኾነ ይዝግለጽ ዘሎ እቲ ኣብዚ ሰሙን ኣብ ልዕሊ ሓይልታት ትግራይ ዝተኻየደ መጥቃዕቲ ድሮን ንባዕሉ ሓደ ምልክት ጥሕሰት ምቁራጽ ተኽሲ ምዃኑ እዮም ዝገልጹ ዘሎም ብተወሳኺ ድማ ኩናት እንተተጀሚሩ ስምዕነት ፕሪቶሪያ ሙሉእ ብሙሉእ ፈሪሱ ማለት ስለዝኾነ ድማ ግዝያዊ መንግስቲ ትግራይ ኣገልግሎቱ ኣብቅዕሎ ጀነራል ታደሰ ወረደ ድማ ብኡ ምኽንያት ኣብ ስልጣን ክህሉ ኣይኽእልን ማለት እዩ ናብ ዝብል ድምዳመ ዝወስድ እኳ እንተኾነ ጀነራል ታደሰ ወረደ ግን ሎሚ ናብ ኣዲስ ኣበባ ኣምሪሑ ምስ ኣብይ ኣብ ምዝታይ ከም ዝርከብ እዩ ሓበሬታታት ዘቃልሑ ዘለዉ ናብቲ ብኻላይ ብርኪ ዘዋርድናዮ ዜና ክነብለኩም ኣብ ሕዳር ጽዮን ኣክሱም ስርዓት ምህለላ ክግበር ምዃኑ ተገሊጹ በዓል ሕዳር ጽዮን 2018 ዓ.ም ብሰላማዊ መንገዲ ብዝለዓለ ድምቀት ንምኽባር ምድላዋት ትውግን ዘላ ታሪካዊት ከተማ ኣክሱም ስርዓተ ምህለላ ክተካይድ ኣብ ምድላው ከም ዘላ እውን ተፈሊጡሎም ርእሰ ኣድባራት ወገዳማት ኣክሱም ጽዮን ቤተክርስትያን ምስ ምምሕዳር ከተማ ኣክሱም ብሓባር ንሚድያታት ኣብ ዝሃብዎ መብርሂ በዓል ሕዳር ጽዮን ማርያም ብሰላማዊ መንገዲ ብዝለዓለ ድምቀት ንምኽባር ዝተፈላለዩ ምድላዋት ይውገኑ ከም ዘለዉ እዮም ገሊጾም ዘሎም ብሚልዮናት ቁጽር ኣመንትን በጻሕትን ዓዲ ዝሳተፍሉ በዓል ሕዳር ጽዮን ማርያም ብሰላማዊ መንገዲ ክሓልፍ ኩሉ መዳዊ ምድላው ንምግባር 9 ኮሚቴታት ተጣይሸን ይስርሓ ከም ዘለዋ ድማ ተገሊጹ እዩ ኢትዮጵያ ብምትላል ሸርፍ ወጻኢ ጠርጢሮዮም ዝበለቶም 112 ሰባት ኣሲራ ከም ዘላን ልዕሊ 500 ሒሳባት ኣጊዳ ከም ዘላን ተፈሊጡሎም ኣብ ዘይሕጋዊ ንግዲ ሸርፊ ባጤራ ወጻኢ ተሳቲፎም ዝተባሃሉ ሓያሎ ጥርጡራት ኣብ ትሕቲ ቀይዲ ከም ዝኣተውን ብርክት ዝበሉ ሒሳባት ባንኪ ከም ዝተዓፀውን ትካላት ጸጥታን ድሕነትን መንግስቲ ኢትዮጵያ እዮም እናቃልሑ ዘሎም ኣገልግሎት ሃገራዊ ሰላያን ጸጥታን ኣገልግሎት ፋይናንሳዊ ድሕነት ፌደራል ፖሊስ ከምኡውን ትካላት ጸጥታ ኣብ ዘይሕጋዊ ምስጋር ገንዘብ ኢዳለዎም ተባሂሎም ዝተጠርጠሩ ውልቀ ሰባትን ክቕየዱ እንከለዉ ሓያለ ሕሳባት ባንኪ ድማ ኣጊዶም ኣለዉ በዞም ትካላት ጸጥታ ብዝተወሰደ ስጉምቲ 112 ኢትዮጵያውያን ዜጋታት ዝተፈላለዩ ሃገራትን ብገበን ተጠርጢሮም ኣብ ትሕቲ ቀይዲ ከም ዝኣተውን 519 ሒሳባት ባንኪ ከም ዝተዓፀውን ኣገልግሎት ሃገራዊ ሰላያ ጸጥታን ያፍሊጡ ዘሎም እቶም ኣብ ቀይዲ ዝኣተው ጥርጡራት ምስቲ መንግስቲ ዘካይዱ ዘሎ ማክሮ ቁጠባዊ ጽገናታት ኣብ ዝጸረር ዝተወደበ ንጥፈታት ዘይሕጋዊ ሸርፊ ወጻኢ ከም ዝተዋፈሩን ይዝግለጽ ዘሎም እቶም ጥርጡራት ብተወሳኺ እውን ኣብ ዘይሕጋዊ ሓዋላ ምስጋር ገንዘብ ምስዋር ባጤራ ወጻኢ ምህዳም ዘይሕጋዊ ብዘይሕጋዊ መንገዲ ዝተረኸበ ገንዘብ ሕጋዊ ምግባርን ካልኦትን ኣብ ቁጠባዊ ሃገር ልዑል ጉድኣት ዘስዕቡ ንግብረ ሽበራውያንን ዕጡቃት ጉጅለታትን ዝደግፉን ገበናት ክሳተፉ ምጽንሖም መግለጺ እቲ ኣገልግሎት ስለይ ዝሕብር እቶም ኣብ ቀይዲ ዝኣተው ውልቀ ሰባት ዘይሕጋውያን ዓለምለኻውያን ትካላት ምትሕላፍ ገንዘብ መተግበርታት ዘይሕጋዊ ምትሕላፍ ባጤራ ወጻኢን ክሪፕቶካረንሲን ዘይሕጋዊ ሓዋላ ደላሎን ምዃኖም ተፈሊጡ ዘሎም ብተወሳኺ ሕጋዊ ፍቃድ ንግዲ ዘይብሎም ኣብ ዘይሕጋዊ ስግር ገንዘብ ዝተዋፈሩን ብርክት ዝበለ ገንዘብ ብምንቅስቓስ ኣብ ሃገራዊ ቁጠባ ርኡ ጉድኣት ዘውረዱ ኣምጻእትን ለኣኽትን ስጉምቲ ከም ዝተወሰደ እቲ መግለጺ ኣፍሊጡ ዘሎም ካብቶም ጥርጡራት ካብ ደገ ዝለኣኽ ብዙሕ ባጤራ ወጻኢ ኣብ ዘለዎ ክተርፍ ብምግባር ፍቃዶም ዝተሰረዘ ዘይሕጋውያን ሓዋሎ ከምኡውን ዘይሕጋዊ መተግበሪ መሰጋገሪ ባጤራ ወጻኢ ዝጥቀሙ ዝነበሩ ከም ዘለዉ እቲ መግለጺ ወሲኹ ኣመላኺቱሎም በተወሳኺ እውን ሕጊ ሃገራዊ ባንኪ ብምጥሓስ ፍቃድ ዘይብሎም መተግበሪ ክሪፕቶካረንሲ ተጠቒሞም ብዘይሕጋዊ መንገዲ ባጤራ ወጻኢ ዘሰጋግሩ ዝነበሩ ውልቀ ሰባት ስጉምቲ ከም ዝተወሰደሎም ተገሊጹ ዘሎ እቲ ትካል ሰለያ ከም ዝሓበረ እንተኾይኑ ነቲ ተግባር ብዝምልከት ኣብ ዘውፅኦ መግለጺ ሓያሎ ጥርጡራትን ናይቶም ኣብ ትሕቲ ቀይዲ ዝኣተው ዝተፈላለዩ ውልቀ ሰባትን ንብረቶምን ኣስኣሎምን ይዘርግሕዎም ኣሎም ኣብ መፋረቕ ጥቅምቲ ኣመሓዳሪ ሃገራዊ ባንኪ ኢትዮጵያ ዮብ ተካልኝ መንግስቲ ኣብ ልዕሊ ትካላት ሓዋላ ለኣኽቲ ገንዘብ ከምኡውን ብዘይሕጋዊ መንገዲ ገንዘብ ዘስግሩን ዝቕበሉን ተሪር ስጉምቲ ከም ዝወስድ ኣፍሊጡ ምንባሩ ይዝከር እዩ እቲ ኣመሓዳሪ መንግስቲ ኣብ መወላ ግብረ ሽበራዊ ወይ ድማ ዘይሕጋዊ ምስጋር ገንዘብ ዝነጥፉ ትካላት መወላ ከም ዘረጋገጸን ዝተዋደደን ኩሉ መዳዊ ስጉምቲ ክወስድ ከም ዝተዳለወን ይሕብሩ
ኣብ ትግራይ ምህርቶም ብዘመናዊ መሳርሕታት ሕርሻ ምእካቦም ግዚኦምን ገንዘቡን ከም ዘድሕነሎም ሓረስቶት ወረዳ ሓውዜን ተዛሪቦም። ሓረስቶት ገብረ ጻድቃን ገብረ እግዚአብሔርን ገብረ ገርግስ ኪሮስን ኣብ ወረዳ ሓውዜን ብክላስተር ዘፍረይዎ ምህርቲ መካናይዜሽን ተጠቂሞም ምእካቦም ገንዘቦምን ጉልበቶምን ከም ዘድሕነሎም እዮም ተዛሪቦም ዘለዎም። ካብ ቢሮ ሕርሻን ገጠር ልምዓትን ብዝተፈጠረሎም ዕድል ልቃሕ ወናኒ ኮንትናባይረን ዝኾነ መለስ ተጋዳላይ ማሾ ለማ ብወገኑ ዋላኳ ሰፊሕ ጠለብ ሓረስቶት ምጥቃም መካናይዜሽን እንተሃለወ ሕፅረት ነዳዲ ንስራሕቶም ዕንቅፋት ይኾኖን ከም ዘሎ ይሓቢሩ ዘሎም። ሓላፊ ዘፈር ቁጠባ ወረዳ ሓውዜን ኣይተ ብርሃነ ሃይለ ሓረስቶት እታ ወረዳ ምህርቶም ብቁልጡፍ ብምእካብ ናብ ቀጸልቲ ስራሕቲ ከይኸዱ ሕፅረት ማሽንን ነዳድን ዕንቅፋት ከም ዝኾኖም ዘሎ ይሓቢሮም ዘሎም። ሓላፊ ቢሮ ሕርሻ ሃፍቲ ተፈጥሮ ትግራይ ኣይተ ዓለም ብርሃን ሃሪፈዩ ኣብ ትግራይ ዝባጽሑ ምህርቲ ምእካብ ኣብ ዝግበር ጻዕሪ ሓረስቶት ብጉልበትን ብመካናይዜሽን ተጠቂሞም ምህርቲ ንምእካብ ዝገብርዎ ዘለዉ ጻዕሪ ዘተባብዕ ክብል ተዛሪቡ። ብደረጃ ትግራይ ከባቢ 100 ማሽናት ምህርቲ ንምእካብ ከም ዝተዋፈራ እቶም ሓላፊ ተዛሪቦሎም። ምህርቲ ሕርሻ ትግራይ ንምእካብን ናይ ቀጸልቲ ስራሕቲ መስኖ ንምልማዕን ናይ ቀጸልቲ ስራሕቲ መስኖ ንምዕማምን ልዕሊ 8 ሚሊዮን ሊትር ነዳዲ ከም ዘድልን መንግስቲ ፌደራል ድማ ነዚ ቁልጡፍ ምላሽ ክህብን ቢሮ ሕርሻ ሃፍቲ ተፈጥሮ ትግራይ ጸውዒ ተቐሪቡ ክብል ጸብጻብ ቴሌቪዥን ትግራይ እዩ ኣመላኺቱ ዘሎም። እምባልኸስ ክቡራን ንሎሚና ባኹም ዘዋድናዮ ምዕባልታት ነዚኦም ይመስል ነይሮም። ሓቢርኩምና ስለ ዝጸናሕኩም ኣዝና ነመስግን። ቻናልና ሰብስክራይብ ብምግባር ቤተሰብ ክትኾኑ ንዕድም።